እሺ፣ ሽመይ ደስነት ብርሃነ ይበሃል። ወይ ድማ መንከም እውን። ክልተ እዩ ሽምኪ? ወይ መንከም ወይ ደስነት። ሕንቀቕቲ ስለ ዝኾንኪ ድዩ ሳልሰይቲ ቆልዓ? ክልተ ሽም? እወ፣ ሕንቀቕቲ ስለ ዝኾንኩስ ካልኣይ ገይራትለይ። እስኪ ብርሃነ ብኸመይ ትዝክርዮ ትኾኒ? ብርግጽ ቆልዓ ኢኺ ግን። ኣይ በሬ በቃ ኣይዝክሮን እንድዒ፣ ፎቶ ገለ እንተኾይኑ እምበርስ ኣይዝክሮን። እስኪ ዳዊት ሕዚ ደራፊ ኮይኑ ኣሎ። እወ። ኣይትብከይ እሞ፣ ኣይትብከይ። እወ። ባሕደጊ። ዳዊት ደራፊ ኮይኑ ናይ ብርሃነ ክደርፍ ከሎ እንታይ ይስምዐኪ? በቃ ዳዊት ሓወይ ኣብዚ ደረጃ እዚ ምብፅሑ ብጣዕሚ እዩ ደስ ኢሉኒ። በቃ ምስቲ ኣቦይ ዘይፈልጦ እውን ምስቲ ምዃነይስ ከምዚ ዓብዪ ሓወይን ኣቦይን ኮይኑ ይስምዐኒ ዳዊት። ሕደጊ፣ ኣዮኺ፣ ኣይትብከይ። ደርፍኻ ትዝክርሉ ዲኺ? ዳዊት ከም ኣቦኺ፣ ከም ሓውኺ ኮይኑ ሕጉስቲ ኢኺ። ናይ ብርሃነ ስራሕ እውን ይቐጽለልና ኣሎ እዩ። እወ። ከም ናይ ብርሃነ ትፈትውዮም ደርፍኻ ብምስማዕ ትሰምዒ ኢኺ መቸም? እወ፣ ይሰምዕ እየ። ኣየነይቲ ቃሕ ትብለኪ? ኣይ፣ በቃ ቃሕ ትብለኒ። እዛ ሃገረይ ትብል ደርፊ እያ ደስ ትብለኒ ኣነ። እስኪ ድረፍያ። ኣይደርፋይ ኣይኽእላይ ትብልኒ መቸም። ንእሽተን ክምኩራ እምበር። እሺ። ሃገረይ ጸዊዐዮ ሽምኪ። ኣዮኸ። ስጋ ዓይነይ ሃሪፈ ዕቤትኪ። ስጋ ዓይነይ ሃሪፈ ዕቤትኪ። ኣይ በቃ ከም ለትሽ ኮይነ ኣለኹ ኣነ። ከም ለትሽ። እሺ፣ ዳዊት ኣብ መድረክ ኮይኑ ክደርፍ ከሎ እወ። ሸሊምክዮ ትፈልጢ ዶ? ኣይ፣ ሽልማት በቃ ሓሊፈ ይሽልሞ እየ፣ ግን በቃ ብኣውርኡ ይስዕስዐሉ እየ። ይስዕስዐሉ እየ። እወ። ቆለኹ እኮ ኢኺ ትጥብርላ ዝማ። ደስ ይብለኪ ዶ ሓፍቲ ዳዊት ምዃንኪ? ደስ ይብለኒ እዩ በቃ። ደስ ይብለኒ ሓፍቲ ዳዊት ምዃነይ፣ ጓል ብርሃነ ምዃነይስ ደስ እዩ ዝብለኒ ኣነ በቃ። በቃ ዳዊት ሓወይ እዚ ደረጃ እዚ በፂሑ ንዓና ኣፍሊጡ፣ ብኣውርኡ ኣቦና እናሃለወ ዳዊት ሓወይ እዚ ደረጃ እዚ በፂሑ መይሱ ሕዚ ግን ዘኪሩና ኣሎ። ዳዊት ሓወይ በቃ ኣብ ዝለዓለ ደረጃ በፂሑ ንኽሪኦ ከዓ ዓብዪ ትምኒት ኣለኒ። እስኺ ኸ ምናልባት ደራፊት ክኸውን እየ ትብሊ ዶ ኣይትብሊ? ኣይ፣ ምናልባሽ እንድዒ። ከምዚኣ ጅምር እናበልክ እንዳሓደግ። እወ፣ ከምዚኣ እናገበርኩስ ክኽእላ እየስ የብልን። የቐንየልና እሺ። የቐንየለይ። እናቐጸልና ምስ ኣሕዋቱ ምስ ደቁ ንፈትዎ ና ብርሃነ ገብረሚካኤል እዩ ዕላልና ዘሎ። ኣንሕና ክንቅጽል ኢና። ንስኻትኩም እውን ትከታተሉና ትቕጽሉ ከም ዘለኹም፣ ድመሰለኩም ርእይቶ እውን ተቐምጡልና ከም ዘለኹም ኣይንጠራጠርን። ከምቲ ዓንተወይ ለዋጋዕናዮ ኣብ ፈረስ ማይ እንድሕር መጺኻ ኮንካ ውጻእ ይብለካን ብስሩ ቀኒና ኢና፣ ገና እውን ክንቅኒ ኢና ማለት እዩ። ሕዚ ድማ ተቐባሊ ሕድሪ ምስ ዝኾነ ካልኣይ ውላዱ ምስ ዳዊት ብርሃነ እዩ ዕላልና ክኸውን ማለት እዩ። ብፍላይ ከምቲ ሸዊት ዝበሎ ሓዉ ብጣዕሚ ይሓፋር ነይሩ። ስኢታት ካልኦት ጨዋታታቱ ገለ ኩሉ ሕውስውስ ኣቢሉ ከውዕና እዩ እሞ ቀጽሉ። ሕዚ ግን ናብ በዓል ዋና ማለት እዩ። የኸኣልኩ ወይ ወደ ተሓዛ። ዳዊታ፣ የቐንየልና ስለ ዝረኸብናካ። ከም ሰማይ ሚድያ ከም ትሕዝቶ መደብ ቀጽል ብጣዕሚ እዩ ደስ ኢልና። ልዕሊ ኩሉ ንዝገበርኩምልና ኣቀባብላ እውን ብጣዕሚ ሕጉሳት ኢና። የኽብረልና። ታሪኽ እናተቐጻጸለ ንብርሃነ መን ኣምሂርዎ፣ ብርሃነ ኸ ንመን፣ ንዳዊት ከ መን ዝብል ምስ ኣሕዋትካ ምስ ወላዲትካ እንዳዋጋዕና ነይርና፣ ምስ ኣሕዋቱ ንብርሃነ እውን እሞ ናብ ዳዊት በጺሕና። ዳዊት ሓፋር እዩ ነይሩ ተባሂሉ። ከመይ ኢሉ እማ ደራፊ ምዃን ክኢሉ? ሓፋርን ደራፍን። ማለት እቲ ሕፍረት ከም ዘሎ ኮይኑ ኣብቲ ግዜ ቁልዕነት ከለኻሲ ሕፍረት ዘሎ እዩ። ማንም ሰብ ዝሓፍር፣ እወ። ዘይሓፈረ እንትን ዝብል ሰብ የለን። እወ። ግን ኣነ መጀመርታ ሓፋር ነይረ ብሓቂ። ካብኡ እቲ ኣውራ ዘሕፍረኒ ነበረ ነገራት ግን እንታይ እዩ? እወ። ሕፍረት ከይኮነስ ሕርቀት ነይሩ። ብጣዕሚ ኣቲ ሰብ በቃ ዝኾነ እንትን ክበካ ከሎሲ